ሰላም ክቡራት ተኸታተልቲ ዳስና ኤክስትራ። ዓመተ 2020 ካብ እትመጽእ ኣትሒዛ ብደረጃ ዓለም ብዙሕ ናይ ሸቐጥ መስርሓት ተዓናቒፉ ህይወት ኣሽሓት ደቂ ሰባት ዘህለቐ ሕማም ኣብ ዝመጻሉ ግዜ ብዙሓት ሃገራት ከምኡ ድማ ትካላት ከቢድ ቆጠባዊ ክሳራ ክገጥመን እዩ ተራእዩ። እዚ ኩነታት ኣብ ማዕከናት ዜና ኣርእስቲ ሰሪሑ እንከሎ ግና ኣብ ጀርመን ካብዚ ሕማም ወጻኢ ኣብ ታሪኽ እታ ሃገር ተራእዩ ዘይፈልጥ ሓደገኛ ምትላል ብምግጣሙ መንግስቲ እታ ሃገር ነቲ በቲ ዘሎ ለበዳዊ ሕማም ዝተፈጥረ ቅልውላው ኣብ ምርግጋእ እንከሎ ካልእ ንሽም እታ ሃገር ዝብልል ምትላል ኣጋጢሙ ብደረጃ ዓለም ነቲ ሽም ጀርመን በሊሉ ሒዙ ዝተቓልሐ ምትላልን ጥንቀጣቱን ከምኡ ኸኣ ዘሎ ምዕባለታት ንምክትታል ላዕልን ታሕትን ክብል ተራእዩ ብደረጃ ዓለም ከኣ መዛረቢ ማዕከናት ዜና እዩ ኮይኑ። ንሕጂ ኸኣ እዚ ኣብ ጀርመን ብሓንቲ ዋየር ካርድ እትበሃል ትካል ተፈጺሙ ዘሎ ምትላል ከምኡ ድማ ድሕረ ባይታ እታ ትካል ከመይ ይመስል፣ ኣብዚ ምትላል ከ ብኸመይ በጺሓን ዘህድህስስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ነዚ ኣብ ጀርመን ኣጋጢሙ ዘሎ ምትላል ናይ ዋየር ካርድ እንድሕር ክንድህስስ ጀሚርና፣ ኣብ መጀመርታ ኣብ ቅድሚት እትመጽእ ሕቶ እንድሕር ኣላ፣ እዛ ዋየር ካርድ እትበሃል ትካል እንታይ እያ፣ እንታይ ከ ትገብር፣ ከምኡ ድማ ድሕረ ባይታኣ ከመይ ይመስል ዝብል ሕቶታት እዩ ዝመጽእ። ነዚ ንምምላስ ከኣ ዋየር ካርድ ብ1999 ኣብ ጀርመን ዝተመስረተት ብመንገዲ ኢንተርኔት ኣብ ዝግበር ዕዳጋ ካብ ዓዳጊ ናብ ሸያጢ ገንዘብ ኣብ ምስግጋር እትነጥፍ ኣብ ጀርመን ጥራይ ዘይኮነ ብደረጃ ኤውሮጳ እውን ተስፋ እታ ኣህጉር ተባሂላ ክትጥቀስ ዝጸንሐት ዓርሞሽሽ ትካል እያ። እዛ ትካል ትገብሮ ነገር ከኣ ብቐሊል፣ ንኣብነት ንስኻ ኪሎ ቡን ብመንገዲ ኢንተርኔት ክትገዝእ ትደሊ። ነዛ ኪሎ ቡን ንምግዛእ ከኣ ማስተር ካርድ ወይ ድማ ቪዛ ካርድ ተጠቂምካ ክትከፍል ኣብ እትደልየሉ ግዜ፣ ዋየር ካርድ ነቲ ናትካ ክፍሊት ብጽፉፍ መንገዲ ናብቲ ሸያጢ በጺሑ፣ ንስኻ ዝገዛእካዮ ንብረት ዋግኡ ከም ዝኸፈልካ ኣፍሊጣ፣ ነቲ ኣገባብ ኣከፋፍላ እተቀላጥፍ ትካል እያ። እዚ ከምዚ ዓይነት ስራሕ ብደረጃ ዓለም ብዙሓት ትካላት ፍሉጣት ክኾናሉ ዝኸኣላ ኮይኑ፣ ዋየር ካርድ ድማ ሓንቲ ካብዘን ትካላት ኮይና ኣብ ጀርመን ብጣዕሚ ዓብዪ ዝኾነ ዕዳጋ እያ ረኺባ። ብጀካ እዚ ድማ ብመንገዲ ኢንተርኔት ኣብ ዝግበር ናይ ቁማር ጸወታ ከምኡ ኸኣ ኣጸያፊ ቪድዮታት ኣብ ምግዛእ ካልኦት ኣብዚ ዓውዲ ዝነጥፋ ትካላት ነቲ ናተን ገንዘብ ኣብ ምስግጋር ዝኣብያ ብምዃነን፣ ዋየር ካርድ ምስተን ናይ ኢንተርኔት ቁማር ትካላት ከምኡ ኸኣ ናይ ኣጸያፊ ቪድዮታት መርበባት ሓበሬታ ሓቢራ ብምስራሕ ብዙሕ ዕዳጋ ረኺባ ልዑል ኣታዊ ክትረክብ እያ ክኢላ። ኣብ ጀርመን ከኣ ልዕሊ እቲ ኣብታ ሃገር ቀዳማይ ዝዓበየ ባንክ ዝኾነ ዳውሸ ባንክ ብምዃን ኣብታ ሃገር ዝኸበረ ዋጋ ዘለዋ ናይ ሸቐጥ ትካል ብምዃን ሽማ ደሚቑ። ክሳብ እዚ ቀረባ እዋን ብመንግስቲ ጀርመን እውን ተስፋ እታ ሃገር ተባሂላ ምክንኻን ክግበረላ እዩ ዝጸንሐ። ዋየር ካርድ ከኣ ድሕሪ እቲ ኣብ ዓዳ ጀርመን ዝረኸበቶ ዝና ብደረጃ ዓለም ክተስፋሕፍሕ ብምጅማር ሓደ ፍልይ ዝበለ ሓሳብ እያ ኣብ ግብሪ ክተውዕል ዝጀመረት። ንሱ ከኣ ኣብ ዝተፈላለየ ጨንፈራት ዓለም ዝርከባ ንኣሽቱ ከምቲ ናታ ስራሕ ዝሰርሓ ትካላት ገዚኣ ብሽማ ኣመዝጊባ ንሳ ብዓለም ደረጃ ኣብቲ ናይ ኢንተርኔት ምኽፋል መራሒት ትካል ክትከውን እያ ወሲና። ከም መደባ ከኣ ኣብ ኣሜሪካ፣ ዓዲ እንግሊዝ፣ ሲንጋፖር፣ ኒውዚላንድ፣ ኣውስትራልያ፣ ደቡብ ኣፍሪቃ፣ ቱርክን ብራዚልን ብዙሓት ጨንፈራት ብምኽፋት ብደረጃ ዓለም ፍልጥቲ ዝኾነት ትካል ክትከውን እያ ክኢላ። ኣብ ዓመተ 2019 ከኣ ሓደ ሶፍት ባንክ ዝበሃል ዓብዪ ጃፓናዊ ኣውፋሪ ትካል ኣብ ዋየር ካርድ ገለ ብርክታት ብምግዝኡ፣ ዋየር ካርድ መሊሱ ካብቲ ዝነበሮ ንላዕሊ እዩ ብርክታቱ ዋግኡ ክውስኽ፣ ከምኡ ኸኣ ብደረጃ ዓለም ዓቢ ዝና ክረክብ ዝጀመረ። ኣብ ከምዚ ኩነታት እንከሎ ግና 2020 መጺኣ ብደረጃ ዓለም ዓቢ ቆጠባዊ ሃስያ ዘውረደ ለበዳዊ ሕማም ምስ መጸ፣ ብዙሓት ናይ ኢንተርኔት ትካላት ዓደግቲ ብብዝሒ ኣብ ገዝኦም ኮይኖም ብኢንተርኔት ክዕድጉ ብምጅማሮም ብዙሕ ረብሓታት ከእትዉ እንከለዉ፣ ዋየር ካርድ ግና ብዙሕ ረብሓ ዘይኮነ እቲ ንዓመታት ሓቢኣቶ ዝነበረት ጉዳ ክቃላዕ እዩ ጀሚሩ። እዚ ይኹን እምበር ዋየር ካርድ ዋላ እውን እቲ ትገብሮ ዝጸንሐት ምትላል ኣብዚ ዓመት ተቓሊዑ ንሳ ሃደሽደሽ ኢላ ክትፈርስ እንተኸኣለት፣ እቲ እታ ትካል ትገብሮ ዝነበረት ምትላል ግና ወሪኡ ቅድሚ 12 ዓመታት ማለት ኣብ 2008 እዩ ጀሚሩ። ኣብቲ ግዜ እቲ ኸኣ ዋየር ካርድ ኣብ ኣታዊታት ከምኡ ኸኣ ኣብ እትገብሮ ዝነበረት ናይ ገንዘብ ምትሕልላፍ መስርሕ ዘይሕጋዊ ነገር ትገብር ከም ዘላ ኣብ ምሕጻብ ገንዘብ እውን ትሳተፍ ከይትህሉ ኣጠራጣሪ እዩ ዝብል ጽሑፋት ይዝርጋሕ ስለ ዝነበረ እዩ። እዚ ይኹን እምበር ኣብ ዓለም ፋይናንስ ከምዚ ዓይነት ወረ ብሸለል ዘይሕለፍ ዘቕጽዕ ጉዳይ እዩ። እቲ ምኽንያት ከኣ ሓንቲ ትካል ብሓሶት ገለ ሕማቕ ነገር ትገብር ኣላ ተባሂሉ ብፍላይ ብፋይናንሳውያን ማዕከናት ክጋዋሕ ምስ ዝጅምር ብርክታት እታ ትካል ትሒቱ ብዙሕ ከሳራ ከስዕበላ ዝኽእል ብምዃኑ ኣብ ዕዳጋታት ዘይሓቀኛ ለውጢ ክመጽእ ትሕግዝ ኣለኻ ተባሂልካ ሕጊ ክሓተካ ይኽእል እዩ። በዚ ኸኣ ኣብ ዝሓለፈ ዓመታት ዋየር ካርድ ገበን ትፍጽም ኣላ ኣብ ዝበሃለሉ ዝነበረ ግዜ ዓቀብቲ ሕጊ ጀርመን ነቶም ከምኡ ዝብሉ ፋይናንሳዊ ወረ ኣናፊስኩም ብምባል ብሕጊ ክሓቶም እዩ ጀሚሩ። በዚ መንገዲ ኸኣ ነታ ኣብቲ ሃገር ኣብነታዊት ትካል ክትበሃል ጀሚራ ዝጸንሐት ዋየር ካርድ ዓቢ ዝኾነ ደገፍ እዩ ክህብ ጸኒሑ። ነዚ ኩነታት ትከታተል ዝነበረት ፋይናንሻል ታይምስ እትበሃል ማዕከን ንጉዳይ ዋየር ካርድ ከተጻሪ እያ ጀሚራ። ፋይናንሻል ታይምስ ንዋየር ካርድ ምጽራያት ክትገብረላ ዘገደዳ ቀዳማይ ነገር ከኣ ዋየር ካርድ ከምቲ ኣቐዲሙ ዝተገልጸ ብደረጃ ዓለም ከተስፋሕፍሕ ኣብ ዝተፈላለየ ሃገራት ከም ናታ ንጥፈታት ዘለወን ትካላት ትገዝኣሉ ኣብ ዝነበረት ግዜ ኣብ ሓደ ዓመት ዘይመልእ እዋን ነተን ዝገዝኣተን ትካላት ኣርባሕቲ ቀይራ ካብአን ብዙሕ ኣታዊ ከም ዝረኸበት ጸብጻብ ተቕርብ ብምንባራ እዩ። ኣብቲ ዝቐርብ ዝነበረ ጸብጻባት ከኣ ዋየር ካርድ ብቢልዮናት ዝበጽሕ ገንዘብ ኣታዊ ክትገብር እንከላ እቲ ኣብ መጀመርታ 5 ዩሮ ዋጋ ዝነበሮ ሓደ ብርካ ብተዓጻጻፊ ዋጋ ማለት 150 ዩሮ ክሽየጥ ብምጅማሩ እዩ። በዚ ኸኣ ኣብ ሓደ እዋን ዋጋ እዛ ዋየር ካርድ ትበሃል ትካል ካብቲ ኣብ ጀርመን ዝዓበየ ባንክ ዝኾነ ዳውሸ ባንክ ብተዓጻጻፊ ክኸውን ዝተረኣየ። እዚ ይኹን እምበር እቲ ብፋይናንሻል ታይምስ ዝቐረበ ጸብጻብ ሕጂ እውን ዓቀብቲ ሕጊ ጀርመን ከምኡ ኸኣ ዝኾነ ፋይናንሳዊ ምጥፍፋእ ዝከታተል ኣካል መንግስቲ ጀርመን ዝኾነ ባፊን ዝበሃል ወገን እቲ ጸብጻብ ሓሳቦም ክቐይሮም ኣይተራእየን። ነዚ ውፅኢት ከኣ ክሳብ 100 ዝበጽሓ መንገዲ ኣየራት ከምኡ ድማ በዓል ኣልዲ ዝበሃሉ ሱፐርማርኬታት ከይተረፈ ንዋየር ካርድ ኣብቲ ናተን ናይ መሸጣ መስርሕ ክእትዋ እየን ጀሚረን። እዚ ድማ ንዋየር ካርድ ዓቢ ዓወት እዩ ነይሩ። ፋይናንሻል ታይምስ ግና እቲ ተውፅኦ ዝነበረ ጸብጻባት ወላ እውን ኣብ ዕዳጋታት ጸገም ከምጽእ እዩ ተባሂላ መጠንቀቕታ እንተተዋህበት መሊሳ ዳግማይ መርመራታት ብምግባር ጸብጻባት ክትዝርግሕ እያ ጀሚራ። እዚ ናይ ፋይናንሻል ታይምስ መርመራታት ቀጺሉ ብዛዕባ ዋየር ካርድ ብዙሕ ዓንቀጻት ክትጽሕፍ ምስ ጀመረት ትካል ዋየር ካርድ ነቲ ዝነበረ ጥርጠራታት ንምእላይ ሓንቲ KPMG እትበሃል ናይ ኦዲት ትካል ብምቑጻር ፈቲሻ ጸብጻባ ከተቕርብ ዕድል ፈጠረት። ዋየር ካርድ ንKPMG ዝመረጸትሉ ምኽንያት ከኣ እቲ ኣብዚ ምትላል ዝለዓለ ኢድ ተጻዊቱ ዝበሃል ኣካየዲ ስራሕ እታ ትካል ዝነበረ ማርኮስ ብራውን ቅድሚ ሕጂ ኣብታ ናይ ኦዲት ትካል ዝኾነት KPMG ሰሪሑ ዝፈልጥ ብምዃኑ እዩ። እቶም መሳርሕቲ ነበር ኣብታ ትካሉ ዝኾነ ገለ ነገር እንድሕር ረኺቦም ዝሽፍንሉ ስለ ዝመሰሎ እዩ። ይኹን እምበር KPMG ልክዕ ከምታ ቅድሚኣ ንዋየር ካርድ መጽናዕቲ ዝገበረትላ EY እትበሃል ናይ ኦዲት ትካል ዋየር ካርድ ምጥፍፋእ ትገብር ከም ዘላ ዝገልጽ መጽናዕቲ ብምውጻእ ጸብጻባት ማዕከን ዜና ፋይናንሻል ታይምስ ዘራጉድ ጭብጢ ኮይኑ እዩ ወፂኡ። ኣብቲ ጸብጻብ ከኣ ትካል ዋየር ካርድ ብሓሶት 2 ቢልዮን ዶላር ዝበጽሕ መኽሰብ ከም ዝኸሰበት ሕሳብ ኣቕሪባ ዝብል እዩ። እታ ትካል ነዚ ዝገበረተሉ ምኽንያት ከኣ ኣርባሒት ትካል ኮይና ቀሪባ ኣብ ብርክታት ምልዓል ኣጋጢሙ ዋጋኣ ክኸብር፣ ብተዘዋዋሪ ከኣ ካብ ሽያጥ ብርክታት ብዙሕ ኣታዊ ክትኻዕብትን ኣውፈርቲ ክትረክብን ብምባል እዩ። እዚ ናይ 2 ቢልዮን ዶላር ምትላል ንምፍላጥ ከኣ ዋየር ካርድ እዚ ገንዘብ ኣበይ ኣሎ ኣብ ዝተባህለትሉ ግዜ ኣብቲ ናይ ፊሊፒንስ ጨንፈራ ከም ዝኣከበቶ ክትዛረብ እያ ጀሚራ። ኣብ ፊሊፒንስ ከኣ ክሳብ ክንድዚ ዝኣከል ገንዘብ እንድሕር የእትያ ማእከላይ ባንክ ክፈልጣ ግድን እዩ ኮይኑ። እቲ ሓቂ ግና ኣንጻር ናይዚ ኮይኑ እዩ ቀሪቡ። ነዚ ናይ ዋየር ካርድ ጨንፈር ፊሊፒንስ ንምርኣይ ኣብ ዝተገብረ ዳህሳስ ኣብ ፊሊፒንስ ኣይኮነን ማእከላይ ባንክ እታ ሃገር ዝኾነ ዜጋ ዘይፈልጣ እቲ ጨንፈራ እዩ ዝበለቶ ቤት ጽሕፈት ከኣ ኣብ ሓደ መዐሸጊ መካይን ንእሽተይ ገዛ ንሽሙ ገዛ እዩ ተረኺቡ። እዚ ዝገልጾ ነገር እንድሕር ኣሎ ከኣ ዋየር ካርድ ንምትላል ክጥዕማ ክትብል እያ ኣብ ፊሊፒንስ ጨንፈር ኣለኒ ዝበለት። ብድሕሪ እዚ ከኣ መንግስቲ ጀርመን ኣብ ልዕሊ እታ ትካል መርመራ ክገብር ክጅምር እንከሎ ኣብ በዓል ሲንጋፖር ፖሊስ ንጨንፈራ ተቖጻጺሩ ገለ ኣካየድቲ ኣብ ትሕቲ ቀይዲ የእተወ። ኣብ ጀርመን ከኣ እቲ መንግስቲ ነዛ ትካል ይከላኸለላ ከም ዘይነበረ ምትላል ክትገብር ከም ዝጸንሐት ተፈልጠ። እቲ ናይ ልዕሊ 2 ቢልዮን ዶላር ምትላል ከኣ ኣብ ታሪኽ እታ ሃገር ዝዓበየ ምትላል ክኸውን እንከሎ ሽም ናይታ ብብዙሕ ብሉጽ ፍርያት እትፍለጥ ጀርመን ክጽይቕ እዩ ከኣ ተራእዩ። ናይዚ ኩሉ ጸብጻባት ውጽኢት ከኣ ዋየር ካርድ ዳርጋ ኣብ ዓለም ዝርከብ ኩሉ ጨንፈራታ ክድስክል እንከሎ ቀንዲ ኣካያዲ ከምኡ ድማ መስራቲ እታ ትካል ዝኾነ ማርኮስ ብራውን ኣብ ትሕቲ ቀይዲ እዩ ኣትዩ። እንተ እቲ ኣብ ትሕቲኡ ዝሰርሕ ዝነበረ ካልእ ጃን ማርሰላክ ዝበሃል ኣውስትርያዊ ኣካያዲ እታ ትካል ነበር። እዚ ምትላል ናይዛ ትካል ኣብ ዝተቓልዓሉ ግዜ ኣበይ ከም ዝኣተወ ከይተፈልጠ ሃዲሙ ብፖሊስ ተደላይ ኮይኑ እዩ ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።